ሰላም ኣምላኽ ንዓኹም ይኹን ክቡራት ኣሕዋት። ካብ እግዚኣብሔር ኣቦና ካብ ጎይታናን መድሓኒና የሱስ ክርስቶስን ካብቲ ህያው ዝኾነ መንፈስ ቅዱስ ጸጋን ሰላምን ንዓኻትኩም ይኹን። ሎሚ ኣቕሪበልኩም ዘለኹ ኣርእስቲ ኣብ መንጎ ባህላዊ ወይ ከዓ ልምድታት ናይ ኣህዛብን ኣብ መንጎ መጽሓፍ ቅዱስን ዘሎ ፍልልያት ክንርኢ ኢና። ከመይ ኣብዚ ሕጂ ዘለናዮ እዋን እቲ ባህሊ ናይ ደቂ ሰባት ስርዓት ኣቦ ወይ ከዓ ወግዒ ዝበሃል ኣብ ማእከል ናይ ክርስትና ኣምልኾ ብምእታው ከመይ ነቲ ክርስትና ኣባላሽዎ ኣሎ ብዘመን እዚ፣ ልክዕ ከምቲ ኣይሁድ ዝገብርዎ ዝነበሩ ማለት እዩ። እሞ እስኪ ካብ መጽሓፍ ቅዱስ እንዳፈተሽና ካብ ማርቆስ ምዕራፍ 7 ምርኩስ ብምግባር ክንመሃር ኢና። እሞ ነዚ ዝገልጸልና ወትሩ እንልምኖ ኩሉ ግዜ ናብ ኩሉ ሓቂ ዘበለ ዝመርሓና መንፈስ ቅዱስ እሞ ብጸሎት ጌርና ክንዕድሞ ኢና። ጎይታ ጎይቶት ንጉስ ነገስታት ዝኾንካ እግዚኣብሔር ኣቦ፣ ነመስግነካ ስለቲ ኩሉ በብግዜኡን በብሰዓቱን ትገልጸልና ስለ ዘለኻ፣ ንቓልካ እተግሃሉ ስለ ዘለኻ ኣቦ ነመስግነካ። ሕጂ እውን ጎይታየ ብመንፈስካ ጌርካ ናብ ኩሉ ሓቂ ዘበለ ክትመርሓና እግዚኣብሔር፣ ካብ ልምድን ባህልታትን ዘበለ ወፂና ብመጽሓፍ ቅዱስ ብቓልካ መሰረት ክንመላለስ እግዚኣብሔር ኣዒንቲ ልቦናና ክትከፍት ንልምነካ ኣለና። ነዚ ተቐሪቡልና ዘሎ ቃልካ መሃረናን ኣስተምህረናን ስለ ስም ወድኻ የሱስ ክርስቶስ ኣሜን። ክቡራት ኣሕዋት፣ ኣብ መጽሓፍ ቅዱስ ትንቢት ኤርምያስ ምዕራፍ 10 እንታይ እዩ ዝብለና? ትንቢት ኤርምያስ ምዕራፍ 10 ፍቕዲ 1 እንታይ ይብለና? ኣቱም ቤት እስራኤል፣ እዚ ንዓኻትኩም እግዚኣብሔር ዝዛረቦ ዘሎ ቃል ስምዑ። እግዚኣብሔር ከምዚ ይብል ኣሎ፣ ብመንገዲ ኣህዛብ ምኻድ ኣይትልመዱ። ብመንገዲ ኣህዛብ ምኻድሲ ኣይትልመዱ። ኣምልኾ ምልምማድ እዩ። እቲ ብስርዓት ናይ ሰባት ብወግዒ እንዳቦ ብኡ ንመላለስ እንተ ደኣ ተለማሚድና፣ ነቲ ቅኑዕ ዝኾነ ሓቂ ዝኾነ መጽሓፍ ቅዱሳዊ ንኽንቅበሎ ብጣዕሚ እዩ ደሸግረና። እሞ ስለዚ ብኡ ምኻድሲ ኣይትልመዱ ይብለና። እሞ ኣብቲ እስራኤል ጎይታናን መድሓኒና የሱስ ክርስቶስ ኣብ እስራኤል እናተመላለሰ ከሎ ኣይሁድ ደሸገሮም ነገር እንታይ እዩ እንተ ደኣ ኢልኩም፣ ወግዒ እንዳባ ዝበሃል ኣብ ጽሑፍ ዘየለ ካብ ወለዶ ናብ ወለዶ ዝመሓላለፍ ዝሰጋገር ዓይነት ስርዓታውቲ ናይ ሰብ ኣብቲ ናይ ስርዓት ናይ እግዚኣብሔር ኣምላኽ ብምሕዋስ ከመይ ንእግዚኣብሔር ኣምላኽ የጉህይዎ ነይሮም መሲልኩም? ነቲ ናይ ሙሴ የንብብዎ፣ እንደገና ኸ ነቲ ናይ ስርዓት ናይ ኣቦታትካ ይቕበልዎ። ንኽልቲኡ ከመዛዝንዎ ከለዉ ግን ቀዳምነት ዝሰርዕዎ ግን እንታይ እዩ እንተ ደኣ ኢልኩም፣ እቲ ስርዓት ናይ ኣቦታት ዝበሃል፣ እቲ ወግዒ ዝበሃል ካብ ወለዶ ናብ ወለዶ ዝመሓላለፍ ስርዓታውቲ ነይሩ ማለት እዩ። እስኪ ኣብ ማርቆስ ምዕራፍ 7 ክንርኢና ካብ ፍቕዲ 1 እንዳረኣና ክንከይድና። ሽዑ ፈሪሳውያን ሓያሎ ካብ የሩሳሌም ዝመፁ ጸሓፍትን ናብኡ ተኣከቡ። እዞም ሰባት እዚኣቶም፣ እዞም ምሁራት ወይ ከዓ ኣብቲ ግዜ እቲ ጥበበኛታት ኣስተውዓልቲ ዝበሃሉ መምሃራን፣ ጸሓፍቲ፣ ናይ ካህናት ኣገልግሎት ዝነበሮም እንታይ ክገብሩ እዮም ናብ ጎይታናን መድሓኒናን የሱስ ክርስቶስ ዝመፁ ዘለዉ እንተ ደኣ ኢልና፣ ክፍትንዎ፣ እንታይ ኮን ይምህር ይኸውን ኢሎም ክዕዘብዎ እዮም ካብ የሩሳሌም ናብኡ ዝመፁ። ንሓያሎ ካብ ደቀ መዛሙርቲ ድማ ብዝረኸሰ ማለት ብዘይተሓፀበ ኣእዳው እንጌራ ክበልዑ ከለዉ ረኣይዎ። ሕጂ ረኣይዎ። ከይተሓፀቡ እንጌራ ክበልዑ ከለዉ ረኣይዎ። ፈሪሳውያን ኩሎም ኣይሁድን ስርዓት ዓበይቲ ምእንቲ ክሕሉ፣ ስርዓት ዓበይቲ ምእንቲ ክሕሉ ኣእዳዎም ኣጸቢቖም ከይተሓፀቡ ከቶ ኣይበልዑን ነበሩ። ንጽሬት ኢሎም ኣይኮነን ዝሕፀቡ። ንሕና ሕጂ እንጀራ ክንበልዕ ከለና ማእታን ከይንሓምም የእዳውና ርስሓት ስለ ዘለዎ፣ ቫይረስ ስለ ዘለዎ፣ ማይን ሳሙናን ጌርና ተሓፂብና ኢና እንጀራ ንበልዕ ማለት እዩ። እሳቶም ግን እቲ ከይተሓፀቡ ዝበልዕዎ ስርዓት ናይ ኣቦታት ኮይንዎም ደኣ እምበር ስለ ጽሬት ተገዲሶም ማለት ኣይኮነን። እሞ እቲ ጽሑፍ እንታይ እዩ ዝብለና ዘሎ? ኩሎም ዓበይቲ ምእንቲ ስርዓት፣ ምእንቲ ስርዓት ዓበይቲ ምእንቲ ክሕሎ ኣእዳዎም እንታይ ይገብሮም? ኣጸቢቖም ይሕጸቡ ነይሩ። ስለዚ ንደቀ መዛሙርትኻ እንታይ ይብሎም ኣለዉ? ንምንታይ ስርዓት ዓበይቲ የፍርሱ ኣለዉ? ንሳቶም ካብ ዕዳጋ ምስ መጹን ከይተሓጸቡ ኣይበልዑን ነበሩ። ካልእ ብዙሕ ድማ ከም ምሕጻብ ጣሳን ዕትሮን ድስትን ዓራትን ዝመስል ክሕሉ ኢሎም እተቐበልዎ ነበሮም። ናብ ዕዳጋታት ክኸዱ ከለዉ ንዝተፈላለየ ሰባት ሰላም ስለ ዝብሉ እቲ ኢዶም እንታይ ኮይኑ ኣሎ ማለት እዩ? ረኺሱ ኣሎ ማለት እዩ። ረኺሱ ኣሎ ማለት እዩ። ምስ ኣህዛብ፣ ምስቶም ዘይኣመንቲ ሰላም ሰላም ስለ ዝብሉ እቲ ኣእዳዎም ረኺሱ ስለ ዘሎ እንተ ደኣ ተሓጺቡ ግን ከም ምንጻህ እዩ ዝቑጸር። ልዕል ኢልና እንተ ደኣ ርኢና ነቶም ደቀ መዛሙርቲ ብዝረኸሰ ኣእዳው ኢልዎም ማለት እዩ። ብዝረኸሰ ድማ ብዝረኸሳ ማለት ብዘይተሓጸበ ኣእዳው እንጌራ ክበልዑ ከለዉ ርእይዎም ማለት እዩ። ብዝረኸሰ ኣእዳው። ስለምንታይ? ምስ ሰባት ሰላም ሰላም ስለ እንድሕር ተይልካ ከም ዝረኸሰ ገይሮም ይወስድዎ ነይሮም ማለት እዩ። ደሓር እዞም ጸሓፍቲ ፈሪሳውያን እዚኣቶም ንጎይታናን መድሓኒና የሱስ ክርስቶስ ስለ ደቀ መዛሙርቲ እንታይ ይገብርዎም ኣለዉ? ይሓትዎም ኣለዉ። ጸሓፍቲ ፈሪሳውያን ድማ ስለምንታይ ደቀ መዛሙርትኻ ከም ስርዓት ዓበይቲ ዘይከዱ ኢሎም ሓተትዎ። ከምኡ ድብል ኣብ መጽሓፍ ቅዱስ የለን። እዚ ስርዓት ዓበይቲ እዩ ዝብሉ ዘለዉ እምበር ከምቲ ሙሴ ዝጸሓፎ ኣይኮነን ዝብሉ ዘለዉ። ከምቲ ነቢ ኢሳያስ ዝበሎ ኣይኮነን ዝብሉ ዘለዉ። መስረጃ ዝበሃል የለን። እዚ ወግዒ እንዳባ ካብ ወለዶ ናብ ወለዶ ዝመሓላለፍ ኣንጻር መጽሓፍ ቅዱስ፣ ኣንጻር ሕጊ እግዚኣብሔር ዝኾነ ስርዓታውቲ ስለምንታይ ደቀ መዛሙርትኻ ስርዓት ዓበይቲ የፍርሱ ኣለዉ? ጎይታ ኢየሱስ እንታይ ኢሉ መሊሱሎም? ንሱ ዝመለሰሎም ርኣዩ። ንሱ ኸኣ በሎ፣ ኣቱም ግቡዛት፣ ከምቲ ጽሑፍ፣ እዚ ህዝቢ እዚ ብኸናፍሩ የኽብረኒ፣ ልቡ ግና ካባይ ርሑቕ እዩ፣ ግናኸ ምህሮ ስርዓት ሰብ እናመሃሩ ብኸንቱ እዮም ዘምልኹኒ ዝብል ኢሳያስ ብዛዕባኹም ጽቡቕ ተነበየ ማለት እዩ። ከንቱ፣ ንኸንቱ የምልኹኒ ኢልዎ ማለት እዩ። እንታይ እንዳገበሩ? ስርዓት ሰብ እናመሃሩ። ሎሚኸ ኣሎ ዶ? ንሕና ኣይሁድ ከምዚ ይገብሩ ነይሮም ኢልና ክንንየተሎም ዘይኮነስ፣ ኣብዚ ሕጂ ዘለናዮ ግዜ መብዛሕትኡ ክርስትያን ብስርዓት ናይ ሰብ እዩ ዝመላለስ ዘሎ ማለት እዩ። እወ፣ ኣይሁድ እኮ ንባዕሎም እኮ ጣዖት ኣይኮነን ዘምልኹ ነይሮም። ጣዖት ኣይነበሮም። ንእግዚኣብሔር እዮም ዝሰግዱ ነይሮም፣ ንእግዚኣብሔር የምልኹ ነይሮም። ግን ምስቲ ንኣምላኽ ዘምልኽዎ ቤተ መቕደስ ነይርዎም፣ ካህናት ነይሮም። ግን ካብቲ ናይ መጽሓፍ ቅዱስ ሓሳብ ንላዕሊ ነየናይ ይጥንቀቕሉ ነይሮም? ነቲ ስርዓት ኣቦታት ዝበሃል ካብ ወለዶ ናብ ወለዶ ዝሰጋገር ንዑ እዮም ፎካስ ዝገብሩ ነይሮም። ካብ መጽሓፍ ቅዱስ ንላዕሊ፣ ካብ ትንቢት ኢሳያስ፣ ካብ መጽሓፍቲ ሙሴ ንላዕሊ ንዑ ትኩረት ይገብሩሉ ነይሮም። ስለዚ ጎይታናን መድሓኒና የሱስ ክርስቶስ እንታይ ይብሎም ኣሎ ማለት እዩ? ግናኸ ምህሮ ስርዓት ሰብ እናመሃሩ ብኸንቱ እዮም ዘምልኹኒ። እዚ ከንቱ ማለት ዜሮ ማለት እዩ። ቫልዩ ዘይብሉ ኣምልኾ፣ ክብሪ እግዚኣብሔር ዘይግለጸሉ ኣምልኾ ማለት እዩ። ብኣፎም ከናፍሮም እግዚኣብሔር እዮም ዝብሉ። ብኤል ኣይብሉን እዮም፣ ኤሽታር ኣይብሉን እዮም። ብኣፎም ከናፍሮም እግዚኣብሔር ይብሉ ማለት እዩ። ግብርታቶም ግን ኣብቲ ናይ ስርዓት ኣምልኾ ናይ ደቂ ሰባት ኣብ ሰብ ዝተመርኮሰ፣ ኣብ ስርዓት ሰብ ዝተመርኮሰ ነይሩ ማለት እዩ። ስለዚ ትንቢት ኢሳያስ ምዕራፍ 29:13 ኸ እንታይ ይብለና? ነቢ ኢሳያስ ብዛዕባ እዚኦም ክዛረብ ከሎ እንታይ ኢሉ? ኣብኻ ዝገልጸልና ነገራት ሓቂ ኣሎ። ትንቢት ኢሳያስ 29 ፍቕዲ 13 ከምዚ ይብል፣ እግዚኣብሔር ከኣ በለ፣ እዚ ህዝቢ እዚ ብኣፉ ካብ ዝቐርበኒ፣ ብኸናፍሩ እውን ካብ ዘኽብረኒ፣ ልቡ ግና ካባይ ካብ ዝርሕቕ፣ እቲ ንዓይ ምፍርሁ ከኣ ብምህሮ ባህሊ ሰብ ካብ ዝኸውን፣ እቲ ንዓይ ምፍርሁ ኢልዋ ኣሎ ማለት እዩ። ሕጂ ጎይታናን መድሓኒና የሱስ ክርስቶስ ነታ እቲ ንዓይ ምፍርሁ ትብል ዘላ እንታይ ገይሩ ተርጊምዋ ኣሎ ማለት እዩ? ከንቱ ኣምልኾ፣ ከንቱ ኣምልኾ። እቲ ንዓይ ምፍርሁሲ ብምህሮ ባህሊ ሰብ እዩ ይብለና ኣሎ። ባህሊ ሰብ። መጽሓፍ ቅዱስ ጽሩይ መምርሒ ናይ ክርስትና እዩ። ባህሊ ሰብ እንተ ደኣ ተሓዊስዎ ግን ከንቱ ኣምልኾ። ዋላ መጽሓፍ ቅዱስ ኣንብብ፣ ዋላ ዘምር፣ ዋላ ስበኽ፣ ስርዓት ናይ ሰብ፣ ባህሊ ናይ ሰብ እንተ ደኣ ተሓዊስዎ ኣምልኾና ከንቱ ይኸውን ኣሎ ማለት እዩ። ስለዚ ኸዓ ኣብዚ መወዳእታ ዘመን እዚ ኣምልኾ ክሳዕ ክንዲ ምንታይ ኣገዳስነት ኣለዎ መሲልኩም? ንእግዚኣብሔር ምፍራህ ማለት ብቓሉ ምምልላስ፣ ንእግዚኣብሔር ምፍራህ ማለት ቁኑዕ ዝኾነ ኣምልኾ ምክያድ ማለት እዩ። ሕውስዋስ ነገር ግን እግዚኣብሔር ኣይቅበሎን እዩ። ሎሚ ኸ ኣብ ዘለናይ ግዜ ናይ ባቢሎናውያን ስርዓታውቲ ኣሎ ዶ? ሎሚ ኸ ህዝቢ ክርስትያን ብሓቂ ብቓል ኣምላኽ ዶ ይኸይድ ኣሎ ዋላስ ብናይ ባህሊ ናይ ባቢሎናውያን ኢና ንኸይድ ዘለና ኣነ ንስኹምን? ሓንቲ ካብተን ብዙሕ ባህልታት ኣሎ፣ ብዙሕ ባህልታት ኣሎ፣ ብዙሕ ክርስትያን ዝገብሮ። ንኣብነት ናይ ልደት ናይ ጎይታናን መድሓኒና የሱስ ክርስቶስ፣ እዚ ባህሊ እዩ። መጽሓፍ ቅዱስ ብዛዕባ ልደት ናይ ጎይታናን መድሓኒና የሱስ ክርስቶስ ክኽበር ከም ዘሎ ኣይዛረብን እዩ። እዚ ካብ ወለዶ ናብ ወለዶ ዝተሰጋገረ እሞ ኸዓ እታ መዓልቲ እቲኣ ኣነ ንስኹምን ኣይንፈልጣ ኢና፣ ወላ ሓደ ሰብ ዝፈልጣ የለን። እዚ ናይ ፋሲጋ እዚ ባህሊ እዩ። እዚ ባቢሎናውያን ዝጥቀምሉ ዝነበሩ እዩ። ኢሽታር ኢሎም ዝጥቀምሉ ዝነበሩ፣ ናይ ታሙዝ ምስ ሞተ ዝካየድ ዝነበረ እዚ 40 መዓልቲ ስጋ ከይበላዕኹም ጽሙ ዝበለቶም ሳሚራምስ፣ እሱ ሕጂ እውን ዝድገም ዘሎ። ብዙሕ ባህሊ ናይ ባቢሎናውያን ሕጂ እውን ኣብ ዘለናይ ግዜ ይካየድ ኣሎ። ካልእ ኸ እንታይ ኣሎ? ሳንደይ፣ እሁድ ከም ሰንበት ጌርካ ምቕባል፣ እዚ ባህሊ ናይ ሰብ እዩ፣ ስርዓት ናይ ሰብ እዩ፣ ወግዒ ናይ ኣቦታት እዩ። እዚ ኸዓ ካበይ ዝመፀ እንተ ደኣ ኢልና፣ ካብ ባቢሎናውያን ዝመፀ ደኣ እምበር፣ ኣብ መጽሓፍ ቅዱስ ሳንደይ ኣኽብሩ፣ እታ ቀዳመይቲ መዓልቲ መዓልቲ ኣምልኾ ግበርዋ፣ ሽዑ ኣይትስርሑ ዝብል ዋላ ሓንቲ፣ ዋላ ሓንቲ ካብ ዘፍጥረት ክሳብ ራእይ ዮሃንስ የለን። መሰረት እምነት ክርስትና መጽሓፍ ቅዱስ እዩ። መስረጃ ዘይብሉ፣ ሓቅነት ዘይብሉ ናይ በዓላት ከነኽብር ግን ኣይተጸዋዕናን ኣነ ንስኹምን። እግዚኣብሔር እንታይ ኢሎ? ሽዱሽተ መዓልቲ ዕየ፣ ኩሉ ተግባርካ ግበር፣ እታ ሻብዓይቲ መዓልቲ ግና ናይ እግዚኣብሔር ኣምላኽካ ሰንበት እያ። ብኣ ንስኻ፣ ወድኻ፣ ጓልካ፣ ግዙእኻ ኩሉ በታ መዓልቲ እቲኣ የዕርፉ፣ የዕርፉ። ኣየነይቲ? እታ ሻብዓይቲ መዓልቲ። ኣየነይቲ እያ እታ ሻብዓይቲ መዓልቲ እንተ ደኣ ኢልና፣ ካላንደር ክንርኢ ንኽእል ኢና፣ ኣብ ኢንሳይክሎፔድያ እውን ከይድና ክንርኢ ንኽእል ኢና። ኣየነይቲ እንተ ደኣ ኢልና፣ እታ ቀዳም ኢልና እንጽውዓ፣ እሳ እያ እታ መዓልቲ እግዚኣብሔር፣ መዓልቲ ኣምልኾ፣ ቤተ ክርስቲያንና ክንከፍቶ ዝግብኣና ንሳ ደኣ ኣላ እምበር፣ እዚኣ ሳንደይ ወይ ከዓ እሁድ በዘልማድ፣ በዘልማድ ካብ ባቢሎናውያን ዝመጸት ናይ ባህሊ ስርዓት ሰብ ደኣ እምበር ስርዓት መጽሓፍ ቅዱስ ኣይኮነን። ልክዕ ከምቲ ኣይሁድ ብባህሊ ብስርዓት ናይ ደቂ ሰባት ተመሪሖም ንጎይታናን መድሓኒና የሱስ ክርስቶስ ዝከራኸርዎ ዝነበሩ፣ ሕጂ እውን ኣብ ሰዓት እዚ ብዙሓት ክርስትያናት፣ ብዙሓት ፓስተራት፣ ብዙሓት ካህናት ምስ ክርስቶስ ይከራኸሩ ኣለዉ። መስረጃ ዘየብሉ ባህሊ ሰብ ብኡ ክንመላለስ እግዚኣብሔር ኣየፍቅደልናን እዩ። እዚ ባህሊ ናይ ሰብ ምስ ቃል ኣምላኽን ምስ ትእዛዛት እግዚኣብሔር ከም ዝጻረር ክንፈልጥ ይግብኣና። ኣብ ማርቆስ ምዕራፍ 7 ናብኣ ክንምለስ ኢና፣ ናብታ ዓንቶይ ዘንበብናያ። ኣብኡ ከመይ ጎይታናን መድሓኒና የሱስ ክርስቶስ ክምልሰሎም ከሎ፣ ምህሮ ስርዓት ሰብ እናመሃሩ፣ ምህሮ ስርዓት ሰብ እናመሃሩ ብኸንቲኦም ዘምልኹኒ። ሎሚ ኣነ ንስኹምን ከንቱ ዝኾነ ኣምልኾ ከነቐርብ የብልና። ጽሩይ ዝኾነ ኣምልኾ እዩ ዝደልየና እግዚኣብሔር። እስኪ ኣብ ራእይ ዮሃንስ ምዕራፍ 14 ፍቕዲ 6 እንታይ ይብለና? እታ ዝፈርደላ ግዜ በጺሓ እሞ፣ እታ ዝፈርደላ ግዜ በጺሓ እሞ ንኣምላኽ ፍርህዎ፣ ክብሪ እውን ሃብዎ፣ ነቲ ሰማይ ምድርን ባሕርን ዓይኒ ማያትን ዝገበረ ስገድሉ። ንኣምላኽ ፍርህዎ። እቲ ንኣምላኽ ምፍራህሲ ብምህሮ ስርዓት ሰብ ኢልዎም ነቢ ኢሳያስ ብዛዕባኦም ክንበ ከሎ ኣብ ትንቢት ኢሳያስ 29:13፣ እቲ ንዓይ ምፍርሆምሲ ብምህሮ ስርዓት ሰብ። ሎሚ ሳንደይ፣ ስለምንታይ ሳንደይ ቤተ ክርስቲያን ይኸይድ ሰብ? ኩሉ ቤተ ክርስቲያናት ሳንደይ እዩ ዝኽፈት። ብትግርኛ ሰንበት ተባሂላ ደላ፣ እዚኣ ዘይናታ ሽም እያ። ሰንበት ኣይኮነትን፣ ሰንበት ቀዳም እዩ። ብ140 ቋንቋታት ሎሚ ቀዳም ሰንበት ተባሂላ። ንምንታይ ደኣ ቤተ ክርስቲያን ትኸይድ? ንኣምላኽ ከነምልኾ። በቲ ስርዓት ናይ ሰብ ጌርካስ ንኣምላኽ ክትፈርሆ። ስለዚ ከምኡ እዩ ዝብል ዘሎ ነቢ ኢሳያስ። ከምኡ እዩ ዝብል ዘሎ። እቲ ንዓይ ምፍራይሲ ብስርዓት ሰብ፣ እዚ ከዓ ኮንቱ ዝኾነ ኣምልኾ፣ ኮንቱ ዝኾነ ኣምልኾ። ድሓር ፍቕዲ 7 እንታይ ኢልዎም ኣሎ? 6ን 7ን ብሓንሳብ ኣለዋ። ኣቱም ጉዛት፣ ከምቲ ጽሑፍ፣ እዚ ህዝቢ እዚ ብኸናፍሩ የኽብረን፣ ልቦም ግና ካባይ ርሑቕ እዩ። ናይ ፈሪሳውያን ዓይነት እምነት ልባዊ ዝኾነ እምነት ኣይኮነን። እዚ ህዝቢ እዚ ርጉም ኢልዎ። እዚ ህዝቢ እዚ ብኸናፍሩ የኽብረኒ፣ ልቦም ግና ካባይ ርሑቕ እዩ። ናይ ፈሪሳውያን እምነት ደጋዊ እምነት ነበረ። ናይ ልቢ እምነት ኣይኮነን፣ ናይ ውሽጢ ኣይኮነን። ኣቱም ልቕሉቓት መቓብር ኢልዎ። ኣቱም ልቕሉቓት መቓብር ይብሉና። መቓብር እንተ ደኣ ኸይድካ ብደጊኡ ብስሚንቶ ብሕብሪ ዝተለበጠ እዩ። ጽቡቕ እዩ ክትሪኦ ከለኻ። ኣብ ውሽጡ ግን እንታይ ኣሎ? ገንቢ። ኣብ ውሽጡ ግን እንታይ ኣሎ? ሬሳ ኣሎ። ስለዚ ንስኻትኩም ሬሳ ኢኹም ይብሎም ዘሎ። ንስኻትኩም ምዉታት ኢኹም ይብሎም ዘሎ። ደጋዊ ነገራት እዩ ሃይማኖትኩም ይብሎም ኣሎ። ስለዚ ንሕና መንፈሳውያን ደኣ እምበር ሃይማኖተኛታት ክንከውን የብልናን ማለት እዩ። ኣብ ስርዓታት ናይ ኣባታት ወይ ከዓ ወግዒ ኣብኡ ክንምርኮስ የብልናን። ሳንደይ ኣነ ኣኽቢረ፣ ንምንታይ የኽብራ? ትርጉም የብላን። እሳ መዓልቲ ስራሕ፣ ሰማይን ምድርን ተፈጠረሉ መዓልቲ። እግዚኣብሔር ዝበሎ ግን ነታ ቀዳም ሻብዓይቲ መዓልቲ ባረኻን ቀደሳን ይብለና ማለት እዩ። እሞ ናይ ፈሪሳውያን ደጋዊ ዝኾነ ኣምልኾ፣ ደጋዊ ዝኾነ ስርዓታውቲ ኣካይዳ፣ ኣፋዊ ዝኾነ ክርስትና እዩ ነይርዎ ማለት እዩ። ነዚ ኸ ብኾንቲ ተምልኹ እዩ። ፍቕዲ 8፣ ማሪቆስ 7 ፍቕዲ 8 ክንከይድና፣ ትእዛዛት ኣምላኽ ሓዲግኩም ስርዓት ሰብ ትሕልዉ ኣለኹም፣ ከም ምሕጻብ ጣሳን ዕትሮን ብዙሕ ካልእ ድማ ነዚ ዝመስል ትገብሩ ኣለኹም። ሎሚ ኸ ከምዚ ዶ ኣይኮነን ደሎ? ሎሚ ኸ ህዝቢ ክርስትያን ትእዛዛት ኣምላኽ ዶ ኣይኮነን ሓዲጉ ደሎ? 10 ትእዛዛት እግዚኣብሔር ሂብና ኣብ ከረን ሲና፣ 10 ትእዛዛት። ያዕቆብ 2 ፍቕዲ 10፣ ንብዘሎ እቲ ሕጊ ሓልዩ ሓንቲ ዝብድል ብኹሉ በደለኛ እዩ ዝብል። ሎሚ ኸ ህዝቢ ክርስትያን 10 ትእዛዛት ዶ ይሕሉ ኣሎ? ብሓቂ ስርዓት ሰብ ሕዋስ ዘይብለን ብምሉአን ዶ ይኽበር ኣለዋ እንተ ደኣ ኢልና፣ መበል ራብዓይቲ ትእዛዝ ምእንቲ ስርዓት ደቂ ሰባት ክብሉ ነታ እግዚኣብሔር ዝባረኻን ዝቐደሳን መዓልቲ ሰንበት ሓዲጎም ነታ ቀዳመይቲ ሰማይን ምድርን ተፈጠረላ ንዓ ሰንበት ኢሎም እዮም ሰባት ዘኽብርዋ ዘለዉ። ብዙሓት ክርስትያናት ክንርኢ ከለና ማለት እዩ። እዚ ግን ናብቲ ትእዛዛት ኣምላኽ ክንምለስ ኣሎና። ንኣብነት ቀዳመይቲ ትእዛዝ ካልኦት ኣማልኽቲ ኣብ ቅድሚ ይሃሉኻ እያ ትብል። ካልኣይቲ ትእዛዝ ስእልን ምስልን ዘበለ ንዓኻ ኣይትግበር፣ ኣይትስገደሎ። ሳልሳይ ስም እግዚኣብሔር ኣምላኽካ በኮንቱ ኣይተልዕል። ስም እግዚኣብሔር ኣምላኽ በኮንቱ ዘለዓለ ከይቀጸ ኣይሓድጎን። ራብዓይቲ መዓልቲ ሰንበት ክትቅድሳ ዘክር፣ ሽዱሽተ መዓልቲ ዕየ፣ ኩሉ ተግባርካ ግበር። እታ ሻብዓይቲ መዓልቲ ግና ናይ እግዚኣብሔር ኣምላኽካ ሰንበት እያ። ናይ መን? ናይ እግዚኣብሔር ኣምላኽካ ሰንበት እያ። ስለዚ እዚኣ እያ ፈሪሳ ዘላ፣ እዛ መበል ራብዓይቲ። እቲ ካልእ እኳ ኩሉ ዳርጋ ይትግበር ኣሎ። ኣቦኻን ኣዴኻን ኣኽብር፣ ኣይትቕተል፣ ኣይትዘሙ፣ ኣይትስረቕ፣ ኣይትሓሱ፣ ሰበይቲ ብጻይካ ንብረት ብጻይካ ኣይትመነ ድብላ። እዘን 10 ትእዛዛት እዚኣተን ኣለዋ። ሕጂ እውን ከምቲ ኣብ ዕብራውያን 8:10 እግዚኣብሔር በተን መዓልታት እቲኣተን ንሕገይ ኣብ ልቦም ክጽሕፎ እየ፣ ኣነ ኣምላኾም ክኸውን እየ፣ ንሳቶም ከዓ ህዝበይ ክኾኑ እዮም ከም ዝበሎ፣ እግዚኣብሔር ኣምላኽ ነዘን 10 ትእዛዛት ኣብ ልበይን ኣብ ልብኹምን ጽሒፍወን ኣሎ። ትሽዓተ ኣይኮነን ጽሒፉ፣ 10 እዩ ጽሒፉ። ስለምንታይ ራብዓይቲ ትእዛዝ ትፈርስ? ስለምንታይ ምእንቲ ስርዓት ሰብ ክንብል ነታ ትእዛዝ ናይ እግዚኣብሔር ቀዳም ኣኽብሩ ዝበለና? እሳ ናይ እግዚኣብሔር ኣምላኽካ ሰንበት እያ እንዳበለ ከሎ፣ ንዓ ገዲፍካ ንዘይከውን መዓልቲ ሰንበት ኢልካ ክትጽውዕ ንባዕሉ ከማን ሓደ ዓቢ ዝኾነ ሓጢኣት፣ ዘይሰንበት ሰንበት ኢልካ ክትጽውዕ ከላ እሱ ንባዕሉ ሓሶት ወይ ከዓ ጌጋ እዩ። እግዚኣብሔር ካብተን ሸውዓተ መዓልታት ንሓንቲ መዓልቲ እዩ ሽም ኣውፂኡላ። ንሓንቲ መዓልቲ እዩ ሽም ኣውፂኡላ። እሳ ኸ ኣየነይቲ እያ እንተ ኢልና፣ እታ ሻብዓይቲ መዓልቲ ኣብ ካላንደር ክትርእይዋ ትኽእሉ ኢኹም። ንዓ ሰንበት ኢሉ ጸዊዕዋ። ስለዚ ቃል እግዚኣብሔር እንታይ ይብለና ኣሎ? እቲ ባህሊ ናይ ኣይሁድ ሕጂ ዘለውን ከነተሓሕዞ ከለና ኣይሁድ ብናይ ባህሊ ወግዒ ናይቶም ስርዓት ዓበይቲ ይኸዱ ነይሮም። ሕጂ ዘሎ ክርስትያን ከኣ በቲ ስርዓት ናይ ባቢሎናውያን ናይ ቀደም ዝነበረ ብኡ እዩ ዝኸይድ ዘሎ። ብዙሕ ነገራት ኣሎ ብዛዕባ ሰንበት ኣይኮነን ስርዓት ናይ ፈሪሳውያን፣ ናይ ባቢሎናውያን፣ ናይ ግሪኻውያን፣ ናይ ግብፃውያን ስርዓታት ተኣታትዩ ዘሎ ኣብ ክርስትና ሰንበት ጥራሕ ዘይኮነ ካልእ እውን ብዙሕ ነገራት እዩ ዘሎ። ፋሲጋ ዓንቶ ኢለኩም፣ እዚ ናይ ባቢሎናውያን ኢስታር፣ ኢስተር ይብልዎ። ካበይ ዝመፀ እዚ ኢስተር ኢሎ ዝፅዋዕ ኣብ ዓለም ሙሉእ እንተ ኢልና ካብቲ ኢስታር ዝብል ጣኦት ጓል ኣንስተይቲ ዝነበረት ናይ ባቢሎናውያን ካብኡ ዝወፀ ሽም እዩ። ስቲል ክርስትያናት እውን ከይተረፉ ነዚ የኽብርዎ እዮም። ልደት እዚ ናይ መን እዩ? ታሙዝ ዝተወለደሉ እዩ። ክርስቶስ ዝተወለደሉ መዓልቲ ኣይኮነን እዚ። ታሙዝ ዝተወለደሉ እዩ። እታ ሽም እያ ጥራሕ ተቐይራ። ስለምንታይ ጎይታናን መድሓኒና የሱስ ክርስቶስ ደቀ መዛሙርቲ ንምንታይ ዘየኽብርዎ ነበሩ ናይ ዕለተ ልደት? እዚ ካብ ባቢሎናውያን ዝመፀ እዩ። ልደትን ፋሲጋን ካብ ባቢሎን ዝመፀ እዩ። ሳንደይ ምኽባር ካብ ባቢሎን ዝመፀ እዩ። ነፍሲ ኣይትመውትን እያ ዝብል ካብ ባቢሎን ዝመፀ እዩ። ሓደ ሰብ ክመውት ከሎ መፅሓፍ ቅዱስ ዝገልፀልና እስትንፋስ ናብ ሰማይ ትኸይድ እዩ ዝብለና፣ ኣይኮነን ድዩ? ካብ ባቢሎናውያን ዝመፀ ኸ እስትንፋስ ኣይኮነትን፣ እንታይ ደኣ ነፍሲ እያ ናብ ሰማይ ትኸይድ፣ ኣብኡ ኸይዳ ንዘለኣለም ትነብር፣ ወይ ኣብ ሲኦል ንዘለኣለም ትነብር፣ ወይ ኣብ ገነት ንዘለኣለም ትነብር፣ ኣይትመውትን እያ። እዚ ናይ ባቢሎናውያን እዩ፣ ግሪኻውያን እዩ፣ ናይ በዓል ግብፃውያን ኣስተምህሮ እዩ። ግብፃውያን ከምኡ እዮም ዝብሉ። ኣፍተር ዴዝ ላይፍ እዮም ዝብሉ። ኣፍተር ዴዝ ዘር ኢዝ ላይፍ እዮም ዝብሉ። ኣብ ታሪክ ከም ተምሃርናዮ ከምኡ እዮም። ድሕሪ ሞትሲ ህይወት ትቕፅል እያ። እዚ ናይ ባቢሎናውያን። ግሪኻውያን ከዓ ከምኡ እዮም ዝኣምኑ ነይሮም ማለት። ሕጂ ክሳብ ሕጂ ዶ ኣይኮነን ዘሎ እቲ ባህሊ ኣብ ክርስትያናት ከምኡ ኢሎም ዝኣምኑ? ሓደ ሰብ እንተ ደኣ ሞይቱ ረሲእ እንተኮይኑ ናብ ገነት፣ ናብ ሲኦል፣ ፃድቕ እንተኮይኑ ኸ ናብ ገነት። ክልቲኦም ግን ንዘለኣለም እዮም ዝነብሩ። እታ ፍልልዮም ግን እቲ ብሓጎስ ይነብር፣ እቲ ብስቅያት ይነብር። ኣበይ ኣሎ? ከምኡ ዝብል የለና። መፅሓፍ ቅዱስ ዓስቢ ሓጢኣት ሞት እዩ ዝብል። ክርስቶስ እንድሕር ዘይትቕበል ተኾንካ ትጠፍእ፣ ሓሙኽሽቲ ትኸውን ደኣ እምበር ንዘለኣለም ትሳቐ ኢኻ ዝብል የለን። ስለዚ እዝን ወዲ ከምዝን ባህልታት ተደማሚሩ ንክርስትና ዘይመልክዑ ኣትሒዝዎ ይርከብ ኣብ ዘለናዮ ግዜ ማለት እዩ። ንመፅሓፍ ቅዱስ ስርዓት ናይ ሰብ ክንውስኸሉ የብልና። ምህሮ ናይ ሰብ ክንውስኸሉ የብልና። ደሓር ደጊሙ ደጋጊሙ ጎይታናን መድሓኒና የሱስ ክርስቶስ ነቶም ዓበይቲ ጸሓፍቲ ፈሪሳውያን ዝዛረቦም ዘሎ እንታይ እንተ ደኣ ኢልና፣ ኣብዚ ዘሎ ቅልስ ኣብ መንጎ መጽሓፍ ቅዱስን ኣብ መንጎ ባህሊ ደቂ ሰባትን፣ ኣብ መንጎ ባህሊ ደቂ ሰባትን ኣብ መንጎ ትእዛዛት እግዚኣብሔርን እዩ ኣብዚ ሕጂ ጎይታናን መድሓኒና የሱስ ክርስቶስ ዝገልጸልና ዘሎ። ሕጂ እውን ኣብ ከምኡ እዩ ዘሎ ቅልስ። ሰብ ብስርዓት ናይ ሰብ እዩ ዝኸይድ ዘሎ፣ ስርዓት ኣምላኽ ኣይኮነን። ደሓር ስርዓትኩም ምእንቲ ክትሕልዉ ትእዛዛት ኣምላኽ ምፍራስኩምሲ ጽቡቕ ድዩ ኢልዎ። ያ ፍቕዲ 9፣ ስርዓትኩም ምእንቲ ክትሕልዉ ትእዛዛት ኣምላኽ ምፍራስኩምሲ ጽቡቕ ድዩ ኢልዎ። ኣብታ ፍቕዲ 8፣ ትእዛዛት ኣምላኽ ሓዲግኩም ስርዓት ሰብ ትሕሉ ኣለኹም። ሕጂ እውን ከምኡ እዩ። ሰብ ስርዓታት ሰብ እዩ ዝሕሉ ዘሎ። ስርዓት ናይ እግዚኣብሔር እንተ ደኣ ክሕሉ ጀሚሩ፣ ትእዛዛት ናይ እግዚኣብሔር ክሕሉ እንተ ደኣ ጀሚሩ ግን ኣምልኾ ኮንቱ ኣይኮነን። ስለዚ ሓቀኛ ኣምልኾ፣ ቅኑዕ ኣምልኾ ትእዛዛት ኣምላኽ ዘሎ እዩ። እምነት ክርስቶስ ናብ ምእዛዝ ዘይመርሓካ እንተ ደኣ ኮይኑ ኣምልኾ ኮንቱ ማለት እዩ። ኮንቱ ማለት እዩ። ብዙሓት ሰባት ሎሚ ሰንበት ኣየድልየና፣ መዓልቲ ወዲ መዓልቲ፣ እዚ ንሕና ኩለን መዓልታት ማዕረ ናብ ቅድሚ እግዚኣብሔር። ከመይ ገይሩ ማዕረ? ዘፍጥረት ምዕራፍ 2፣ ነታ ሻብዓይቲ መዓልቲ ብኣ ስለ ዝዓረፈ እዩ ዝብለና። ብኣ ስለ ዝዓረፈ ነታ ሻብዓይቲ መዓልቲ ባረኻን ቀደሳን፣ ፈልይዋ። ኩሉ ከመይ ጌርና ኩሉ ማዕረ ክንብል ንኽእል? እግዚኣብሔር ፈልየ እንዳበለኩም ቀዲሰየ እንዳበለ ከሎስ ኩለን መዓልታት ማዕረ፣ እዚ ሸፈጥ እዩ። እዚ ምትላል ይበሃል። እዚ ነቲ ማእታን ከይእዘዙ እዮም ከምኡ ዝብሉ ዘለዉ። ንኣምላኽ ማእታን ከይእዘዙ ምኽንያታውቲ እዮም ዝህቡ ዘለዉ። እምበር ሽዱሽተ መዓልቲ ዕየ፣ ኩሉ ተግባርካ ግበር፣ መጽሓፍ ቅዱስ ይቐምዱ ኣሎ። እታ ሻብዓይቲ መዓልቲ ግና ናይ እግዚኣብሔር ኣምላካ ሰንበት እያ። ስለዚ የዕርፍ። ኣብ ዘሌዋውያን 23 ፍቕዲ 3 ኸ ንቅዱስ ኣኼባ ትእከቡላ ዕረፍቲ ሰንበት እግዚኣብሔር ኣብ ኩሉ ዝኸድኩሞ ቦታ ዕረፍቲ ትኾነልኩም ዝበለ እግዚኣብሔር እዩ። እዛ መዓልቲ እዚኣ ንቅዱስ ኣኼባ ንእከበላ መዓልቲ እያ። ስለዚ ስርዓትኩም ምእንቲ ክትሕልዉ ትእዛዛት ኣምላኽ ምፍራስኩም። ሎሚ ትእዛዛት ኣምላኽ ፈሪሱ ኣሎ። ብሓቂ ፈሪሱ ኣሎ። ሎሚ ሰንበት ጥራሕ ኣይኮነን ይፈርስ ኣሎ። ሳልሰይቲ ትእዛዝ እውን ትፈርስ ኣላ። ስም እግዚኣብሔር ኣምላኽ በኮንቱ ዘለዓለ ከይቀጽዐ ኣይሓድጎን እዩ። ሎሚ ስም ኣምላኽ ወይ ከዓ ስም ናይ ጎይታናን መድሓኒና የሱስ ክርስቶስ ከም መጽረይ ኣፍ ኮይኑ ኣሎ፣ ከም ኖርማል ኮይኑ ኣሎ። ገለ ነገር ከምዚኣ ወዲቓትካ የሱስ ትብል፣ ሰብ በዚ ተተንኪፋ የሱሰይ ትብል፣ 10 ግዜ በከንቱ ስም እግዚኣብሔር ዘለዓለ ከይቀጽዐ ኣይሓድጎን ይብል። ስም የሱስ ክርስቶስ ቅዱስ እዩ። ስም የሱስ ክርስቶስ ክቡር እዩ። ኣብ ክብሪ ነገር ከዓ ነልዕሎ፣ ኣብ ቁም ነገር ከዓ ነልዕሎ እምበር እዛ ፒሮ እዚኣ ወዲቓትኒ የሱሰይ ክብል እዚስ ጽቡቕ ዶ? ጽቡቕ ዶ መስለኩም? ሳልሳይ ትእዛዝ ዘይኮነን ይፈርስ ዘሎ፣ ብዙሕ ትእዛዛት ይፈርስ ኣሎ። ሓንቲ እንተ ደኣ ፈሪሳ ካብዘን 10 ኩለን እየን ዝፈርሳ፣ ኩለን ከም ዝፈረሳ። ምክንያቱ ኣብ ያዕቆብ 2:10 እንታይ ኢልና ኣሎ? ንብዘሎ እቲ ሕጊ ሓልዩ ኣብ ሓንቲ ዝብድል ብኩሉ በደለኛ እዩ። ንሕና ብጸጋ ኣምላኽ ተደሪኽና ካብቲ ባህሊ ስርዓታት ናይ ደቂ ሰባት ወፂና ብትእዛዝ ኣምላኽ ክንመላለስ እግዚኣብሔር ይደልየና። ካብ ባቢሎን ሕጂ እውን ንውፃእ። ካብ ባቢሎን ውፁን ተፈለዩን ማለት ካብቲ ባህሊ ስርዓታት ናይ ደቂ ሰባት ውፁን ተፈለዩን ይብለና ኣሎ እግዚኣብሔር ኣምላኽ። ዘይከውን መዓልቲ ሰንበት ኣይንበል። እግዚኣብሔር ዝበለና ሰንበት እታ ሻብዓይቲ መዓልቲ ንዓ ባረኻን ቀደሳን እዩ ዝብለና ማለት እዩ። ሕጂ ኣይሁድ ንባዕሎም እንታይ የፍርሱ ነይሮም? ኣቦኻን ኣዴኻን ኣኽብር ዝብል ንዕኡ ሸለል ይብልዎ ነይሮም። ስለዚ ኢኻ ምእንቲ ስርዓትኩም ክትብሉ ትእዛዛት ኣምላኽ ተፍርሱ ኣለኹም ዝበሎም እሱን ወድኾምን። ሎሚ ኸዓ ሰንበተ ኪዳን ፈሪሳ፣ መሸቀጢ፣ ናይ ዕዳጋ፣ ናይ ካልእ ካልእ ኮይና ቤተ ክርስቲያናት ይዕጾ። ንምንታይ? ንምንታይ ብመዓልቲ ሰንበት ኣምልኾ ክግበር ምስ ኣምላኽና ንራኸበላ ፍልይቲ መዓልቲ፣ ቅድስቲ መዓልቲ እንዳበላ ከሎ መጽሓፍ ቅዱስ ክርስቶስ ከማን ንባዕሉ ከምቲ ልማዱ ብመዓልቲ ሰንበት ናብ ቤት ጸሎት ከደ እዩ ዝብለና። ክርስቶስ ከማን ሰንበት ኣኽቢሩ ማለት እዩ። ሰማይን ምድርን ዝፈጠረ ጎይታናን መድሓኒና የሱስ ክርስቶስ ኣብዛ ምድሪ እዚኣ ከሎ ብመዓልቲ ሰንበት ከም ልማዱ እዩ ዝብለና። ኣብ ሉቃስ ከም ልማዱ ናብ ቤት ጸሎት ከም ዝኸደ ይነግረና። ድሓር ኣብ ፍቕዲ 10 ክንርኢ ከለና፣ ሙሴ ኣቦኻን ኣዴኻን ኣኽብር፣ ነቦኡ ወይስ ነዲኡ ሕሱም ቃል ዘውሰ ሞት ይሙት ኢሉ ኣሎ። ንስኻትኩም ግና ሰብ ነቦኡ ወይ ነዲኡ እቲ ካባይ እትጥቀመሉ ቁርባን ገይረ እየ ማለት ሞባእ እንተ በሎ፣ ደጊም ነቦኡ ወይስ ነዲኡ ሓደ ነገር ክገብረሎም ከቶ ኣይተፍቅዱሉን ኢኹም። እዚ ምፍራስ ሕጊ ዶ ኣይኮነን? ኣቦኻን ኣዴኻን ዝብል ኣኽብር መበል ሓምሻይ ትእዛዝ ኣለኩም ኣብ ዘጸኣት ምዕራፍ 20 ማለት እዩ። ሕጂ እዚ ቆልዓ እዚ እቲ ነቦይን ነደይን ክሕግዞ ዝግባእ ዝነበረ ሞባእ ገይረዮ እንተ ደኣ ኢሉ፣ እዚ ከም ምንታይ ይርድእዎ ነይሮም ማለት እዩ? ከም ጽቡቕ ነገር ይርድእዎ ነይሮም። እቲ ነቦኻን ነዴኻን ክትሕግዞ ዝሓሰብካ ነቦኻን ኣዴኻን ሓግዝ። እቲ ንሞባእ ክትገብሮ ዝሓሰብካ ኸዓ ንሞባእ ግበሮ። ስለዚ እቶም ደቂ ብዛዕባ ናይ ኣቦኦምን ናይ ኣዲኦምን ከይተገደሱ ጥራሕ ሞባእ ክኸፍሉ ይድርኽዎም ነይሮም እቶም ጸሓፍትን ፈሪሳውያንን ካህናትን። ምኽንያቱ ገንዘብ ማእታን ክረኽቡ ማለት እዩ። ስለዚ ደጊም ነቦኡ ወይስ ነዲኡ ሓደ ነገር ክገብረሎም ከቶ ኣይትፈቕዱሉን ኢኹም፣ ኣይትፈቕዱሉን ኢኹም። እዚ ኸዓ ሓደ ካብቲ ትእዛዛት ናይ እግዚኣብሔር ምፍራስ፣ ሓሙሸይቲ ትእዛዝ የፍርሱ ነይሮም ፈሪሳውያን። ጽቡቕ ኣለና እንዳበሉ የፍርስዎም ነይሮም። ፍቕዲ 13፣ ምእንቲ እቲ ዝሰራዕኹምዎ ስርዓትሲ ቃል ኣምላኽ ትስዕሩ፣ ነዚ ዝመስል እውን ብዙሕ ትገብሩ ኣለኹም። ሕጂ ምእንቲ ስርዓትኩም ትእዛዛት ኣምላኽ ተፍርሱ ኣለኹም። ምእንቲ ስርዓትኩም ቃል ኣምላኽ ትስዕሩ ኣለኹም። ምእንቲ ስርዓትኩም ከንቱ ኣምልኾ ተቕርቡ ኣለኹም ኢሎም። ኣርባዕተ ነገራት። ስለዚ ኣብዚ ናይ ማርቆስ ምዕራፍ 7 እንመሃሮ ነዚ ሕጂ ዘሎናዮ እዋንን ግዜን ምእንቲ ስርዓትና ክንብል ቃል ኣምላኽ ከንቱ ኣይንግበሮ። ቀዳምነት ወግዒ እንዳባ ኣይኮንናን ንሕሉ። ባህሊ፣ ዝተፈላለየ ዓይነት በብሃገሩ ባህልታት ኣሎ። ካብ ባህሊ ንውፃእ። ብመንገዲ ኣህዛብ ብባህሊ ምኻድ ኣይትልመዱ ዝበለና ኣብ ትንቢት ኤርምያስ ምዕራፍ 10፣ ንሕና ብኡ ምምልላስ ክንለማመድ የብልናን። በቲ ቃል ኣምላኽ ዝበለና ኣነ ንስኹም ክንመላለስ እግዚኣብሔር ይደልየና። ምስ ሕጊ ኣይንጻላእ፣ ምስ ሕጊ ኣይንከራኸር። ምስ ሕጊ ንከራኸር ተኾይና ልክዕ ልማድ ናይ ፈሪሳውያን፣ ናይ ጸሓፍቲ፣ ናይቶም ካህናት ኮይና ኣለና ማለት እዩ። ትእዛዛት ኣምላኽ ትስዕሩ ኣለኹም፣ ከንቱ ገበርኩሞ ዝብል ክንደይ ግዜ ኣንቢብና ኣለና ኣብዚ። እሞ ኣነ ንስኹምን ነፍሲ ወከፍና ገዛእ ርእስና ንመርምር። ምናልባሽ ኣብቲ ንገብሮ ኣምልኾ፣ ኣብቲ ንገብሮ ስርዓታውቲ ባህሊ ናይ ሰብ ከይህሉ ንጠንቀቕ። ባህሊ ናይ ሰብ ከይህሉ ንጠንቀቕ። ባህሊ ናይ ሰብ ተዳሃልዩ ከንቱ ኣምልኾ ማለት እዩ። ደይንእዘዝ ተዳ ኮይና ከንቱ ኣምልኾ ማለት እዩ። ቃል ኣምላኽ ንስዕር ተዳ ኮይና ከንቱ ኣምልኾ ማለት እዩ። ጎይታይ ጎይታይ ዝብለኒ መንግስተ ሰማያት ኣይኣቱን እዩ። ፍቓድ ኣቦይ ዝገብር ደኣ እምበር ጎይታይ ጎይታይ ዝብለኒ መንግስተ ሰማያት ኣይኣቱን እዩ ይብለና ማለት እዩ። ስለዚ የሱስ የሱስ ስለ ዝበልካ፣ ቤተ ክርስቲያን ስለ ዝኸድካ፣ ስለ ዝሰበኽካ፣ እዚ ጽቡቕ ቅኑዕ ዝኾነ ኣምልኾ ይገብር ኣለኹ ምባል ምሕሳብ እዚ ጌጋ እዩ። እንታይ ደኣ ፍቓድ ኣምላኽ፣ ፍቓድ ኣምላኽ እንታይ እዩ? ስርዓት ኣምላኽ እንታይ እዩ? ትእዛዛት ኣምላኽ እንታይ እዩ ኢልና ክንሓስብ ይግብኣና። እሞ እዞም ሰባት እዚኣቶም ምስ ክርስቶስ ተኸራኺሮም፣ ክርስቶስ ግን ገሲጽዎም፣ ኣብቲ ሓቂ ከም ዘየለዉ ኸኣ ኣብሪህሎም። ሎሚ እውን የሱስ ክርስቶስ ከይገሰጸና ከሎ መንገድታትና ከነስተኻኽል፣ ከነዐሪ እግዚኣብሔር ብጸግኡን ምሕረቱን ይደግፈና። ጽን ኢልኩም ስለ ዝሰማዕኹም እግዚኣብሔር ይባርኽኩም። ስለ ዝነበረና ግዜን ሰዓትን ጸሎት ጌርና ክንዓጹ ኢና። ኣቦ ዘለኣለም፣ ኩሉ ዝከኣለካ ልዑል እግዚኣብሔር ኣቦ፣ ነመስግነካ፣ ንባርኸካ ኣለና። ኣብዚ መወዳእታ ዘመን እዚ ብሓቂ ንቓልካ ትተግሃሉ ኣለኻ። ብዙሕ መንገዲ እውን ትገልጸልና ኣለኻ እሞ ተመስገን። ነቶም ዝደልዩኻ ንስኻ ተረኸበሎም። ነቶም ብመንገድታትካ፣ ከም ስርዓታትካ፣ ከም ፍቓድካ ክመላለሱ ዝደልዩ እግዚኣብሔር ብተደጋጋሚ ክትቕበሎምን ናብ ሓቂ ዘበለ ኩሉ ክትመርሖምን ንጽሊ ንልምን ኣለና። ስለ ዝነበረና ሰዓት ክብሪ ኩሉ ዕቤት ኩሉ ንዓኻ ይኹን ብስም ወድኻ የሱስ ክርስቶስ ኣሜን።